ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ኣብ ፖርት ሱዳን እውን ግጭት ተኸሲቱ ምህላው ምግላጹ፣ ኣብ ስዊዘርላንድ ምስ ኤርትራውያን ብዝተሓሓዝ ፖለቲካውያን ሂቦሞ ዘለዉ ርእይቶን ዘቕረብዎ ጻውዒታትን፣ ኣብ ኢትዮጵያ ክልል ኦሮምያ ዘጋጠመ ፍጻመ፣ ፕሬዚደንት ኣሜሪካ ጆ ባይደን ኣብ ጉባኤ ውድብ ሕቡራት ሃገራት ዘስምዖ መደረን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ሱዳን ካብ ዝሓለፈ ወርሒ ግንቦት ንድሓር ልዕሊ 1200 ቆልዑ ክሞቱ እንከለዉ፣ ኣብታ ብኲናት ዝተሃስየት ሱዳን ተወሰኽቲ ዝኾኑ ዕሸላት ክሞቱ ከም ዝኽእሉ ውድብ ሕቡራት ሃገራት ሎሚ ኣብ ዘውፅኦ መግለጺ ኣፍሊጡ። ውድብ ሕቡራት ሃገራት ነዚ መጠንቀቕታ ዘቃልሐ ቅልውላው ሱዳን ኣብ ስርዓተ ኣገልግሎት ክንክን ጥዕና ቆልዑ ዘስዓቦ ጽልዋ ኣመልኪቱ ኣብ ዝሃቦ መግለጺ እዩ። ኣብ ልዕሊ እቲ ኣብ ሰላማውያን ሰባትን ኣገልግሎታት ክንክን ጥዕናን ምግብናን ዘጋጥም መጥቃዕቲ ካብ ሕጂ ክሳብ መወዳእታ እዚ ዓመት በሽሓት ዝቑጸሩ ዝውለዱ ዕሸላት ንኽሞቱ ምኽንያት ከይከውን ስግኣት ኣሎ ክብል ወሃቢ ቃል ትካል ህጻናት ውድብ ሕቡራት ሃገራት ወይ ዩኒሴፍ ዝኾነ ጄምስ ኤልደር ገሊጹ። ካብ ዝመጽእ ጥቅምቲ ክሳብ ታሕሳስ ኣብ ሱዳን 333,000 ህጻናት ክውለዱ ተኽእሎ ከም ዘሎ እቲ ትካል ይሕብር። ትካል ስደተኛታት ውድብ ሕቡራት ሃገራት ብወገኑ ካብ 15 ግንቦት ክሳብ 14 መስከረም ኣብታ ሃገር ኣብ ትሽዓተ ማዓስከራት ስደተኛታት ትሕቲ 5 ዓመት ዝዕድሚኦም 1200 ቆልዑ ምማቶምን እዘን ማዓስከራት መብዛሕትኡ ስደተኛታት ደቡብ ሱዳንን ኢትዮጵያን ዝተኣናገዱለን ምዃነን ናይ ውድብ ሕቡራት ሃገራት ሓላፊ ጥዕና ህዝቢ ኣለን ሜና ኣብ ጀኔቫ ገሊጹ። እዚ ከምዚ ኢሉ እንከሎ ድማ ኲናት ሱዳን ካብ ዝጅምር ንድሓር ንመጀመርታ እዋን ኣብ ከተማ ፖርት ሱዳን ግጭት ተኸሲቱ። ኣብቲ ካብ ዝጅምር ሓሙሽተ ኣዋርሕ ኣቑጺሩ ዘሎ ኲናት ሱዳን ግጭት ክልቲኦም ሓይልታት ንመጀመርታ እዋን ናብታ ኣብ ገማግም ቀይሕ ባሕሪ እትርከብ ከተማ ፖርት ሱዳን ተጋፊሑ ኣሎ። ሰራዊት ሱዳን ንነብሶም ሓይልታት ምብራቓዊ ሱዳን ኢሎም ምስ ዝጽውዑ ከባብያዊ ምልሻታት ተኹሲ እዮም ተለዋዊጦም። እቶም ወተሃደራት ብሶኒ ኣብ ማእከል እታ ከተማ በቶም ምልሻታት ዝቖመ መፈተሺ ንቑጣ ከወግዱ ኣብ ዝፈተኑሉ እዋን እዩ እቲ ግጭት ኣጋጢሙ። ፖርት ሱዳን ኣብዚ እዋን ኣብቲ ሃገር ኣገልግሎት ዝህብ ዘሎ እንኮ ማዕርፎ ነፈርቲ ዘለዋ ከተማ እያ። ብተወሳኺ ኣብ ርእሰ ከተማ ሱዳን ካርቱምን ካልኦት ከባቢታትን ድሕሪ ዝተወልዐ ግጭት ገለ ትካላት መንግስትን ውድብ ሕቡራት ሃገራትን ናብታ ከተማ ክጉዕዙ ጸኒሖም እዮም። ኣብ መንጎ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳንን ብጀነራል መሓመድ ሓምዳን ዶግሎ ሕሜተ ዝምራሕ ሓይልታት ቁልጡፍ ደገፍን ኣብ ሚያዝያ ኣብ ካርቱም ኲናት ድሕሪ ምውልዑ ኣሽሓት ሰባት ከም ዝተቐትሉ ጸብጻባት የመልክቱ። ኣብ ኢትዮጵያ ኣብ ክልል ኦሮምያ ከተማ ሸገር ክፍለ ከተማ ጋላ ናብ ዝርከብ ግዝያዊ መዳጎኒ ማእከል ሰለስተ ሰባት ብተላባዒ ሕማም ከም ዝሞቱ ኮሚሽን ሰብኣዊ መሰላት ኢትዮጵያ ኣፍሊጡ። እቲ ኮሚሽን ብሰሉስ ኣብ ዘውፅኦ መግለጺ ኣብቲ ብሲዳ ኣዋሽ ዝፍለጥ ከባቢ ዝርከብ ማእከል 190 ሰባት ኣብ ሆስፒታል ከም ዝኣተዉ፣ ሰለስተ ድማ ብኸቢድ ከም ዝሓመሙን ህይወቶም ከም ዝሰኣኑን እዩ ገሊጹ። ኣብ ዝሓለፈ ቅንያት እዚ ኣብ ክፍለ ከተማ ጋላን ከተማ ሸገር ይርከብ ተባሂሉ ዝግለጽ መዳጎኒ ማእከል ብዙሕ ክትዓት ከልዕል ጸኒሑ እዩ። ኣብ ናይ ተቃውሞ ውድባትን ሲቪላውያን ማሕበራትን ዘለዉ ውልቀ ሰባት እቲ መዳጎኒ ማእከል ምስ ጎንፂ ክልል ኣምሓራ ዝተኣሳሰሩ ሰባት ተፈልዮም ብጅምላ ዝእሰሩ ቦታ እዮም ክብልዎ ጸኒሖም። ይኹን እምበር እቲ ህጹጽ ኣዋጅ ንምትግባር ዝተጣየሰ ክፍሊ ክሳብ ሕጂ ሓሙሽተ መዳጎኒ ቦታታት ጥራሕ ከም ዘዳለወ ብምግላጽ እዚኦም ኮምቦልቻ፣ ጎንደር፣ ባህር ዳር፣ ሽዋሮቢትን ኣዋሽ ኣርባን ዘለዉ ምዃኖም ብምፍላጥ እዚ መዳጎኒ ምስኦም ምትእስሳር ከም ዘይብሉ እዩ ገሊጹ። እንተኾነ ኣተሓሕዛ እሱራት ዝከታተል ዘሎ መርማሪ ቦርድ ኣዋጅ ህጹጽ እዋን ኣብ ኣዲስ ኣበባ ዝተኣስሩ ሰባት እውን ከም ዘለዉ ኣመልኪቱ እዩ። ይኹን እምበር ኮሚሽን ሰብኣዊ መሰላት ኢትዮጵያ ኣብቲ ናይ ሰሉስ መግለጺኡ ኣብ ከተማ ሸገር ኣብ ዝርከብ ግዝያዊ መዳጎኒ ማእከል ዑደት ብምግባር ምስቶም ኣብቲ ማእከል ዘለዉ ሰባት ብምዝርራብ ንዝምልከቶም ሓለፍቲ መንግስቲ ኣተሓባበርቲ እቲ ማእከልን ሓቲቱ ኣብቲ ማእከል ዘለዉ ሰባት ኣብቲ ከባቢ ኣብ ጎደና ዝነበሩ ምዃኖም ገሊጹ። ኣብዚ መዳጎኒ ማእከል ህጻናትን ኣረጋውያንን ከም ዝበዝሑን ቁጽሮም ከኣ ኣብ ዝተፈላለየ እዋን ከም ዝቀያየርን ኣብዚ ሕጂ እዋን ከኣ ብኣማኢት ዝቑጸሩ ከም ዘለዉ እውን ተገሊጹ ኣሎ። ኣተሓባበርቲ እቲ ማእከል ቀንዲ ዕላማ ናይቲ ግዝያዊ ማእከል እቶም ካብ ጎደናታት ዝወጹ ሰባት ብተሃድሶ ናብ ዝመጹሉ ከባቢታት ንኽምለሱ ብለይቲ ድማ ካብ ጎደናታት ኣብኡ ንኽሓድሩ ተባሂሉ ዝተዳለወ ምዃኑ እዮም ሓቢሮም። ኣብቲ ማእከል ዝርከቡ ሰባት ኣብ መዓልቲ ሰለስተ ግዜ ምግብን ስተ ማይን ይቕረብ እኳ እንተኾነ ሰባት ንምትእንጋድ ስለ ዘይተዳለወ ግን እቲ ማእከል ሰባት ክዕቀብሉ ይኹን ክእሰሩሉ ብቑዕ ከም ዘይኮነ እዩ ተገሊጹ። ኮሚሽን ሰብኣዊ መሰላት ኢትዮጵያ ከኣ ኣብቲ ማእከል መሰረተ ልምዓት ዘይምህላው ንዝርከቡ ሰባት ብሰብኣዊ ክብሪ ንምሕላው ኣጸጋሚ ከም ዝገብሮ ክገልጽ እንከሎ ብሰንኪ ዝተላበዐ ሕማም ከኣ ሰለስተ ሰባት ህይወቶም ስኢኖም እዮም ኢሉ። ኣብ ጀርመን ሽቱትጋርት ምስቲ ደገፍቲ ናይቲ ኣብ ኤርትራ ዘሎ መሪሕነት ዘዳልውዎ መደብ ብዝተሓዝ ድሕሪ ዘጋጠመ ግጭት 228 ኣብ ትሕቲ ቀይዲ ኣትዮም፣ 227 ናጻ ድሕሪ ምልቃቖም፣ ካብኦም እቶም 68 ኤርትራውያን፣ እቶም 68 ካብ ስዊዘርላንድ ዝመጹ ምዃኖም ዕላዊ ድሕሪ ምግባሩ፣ ኣብ ስዊዘርላንድ ከምቲ ኣብ ጀርመን ዘጋጠመ ምስ ፖሊስ ከቢድ ምርጻም ዝረኣየሉ ፍጻመ ከየጋጥም ካብ ዝብል ስግኣት፣ ሚኒስተር ኢሚግሬሽን ስዊዘርላንድ ክሪስቲነ ሽሬነር ቡርገነር ኣብ ዝሃበቶ መግለጺ፣ ሓደጋ ናዕቢ ክፍጠረሎም ይኽእሉ እዮም ዝበሃሉ ዝተባህለ ፍጻመታት እንተተኻኢሉ ድሕሪ ደጊም ክፍቀዱ የብሎምን ክትብል ሓቲታ። ነዚ ጉዳይ ኣመልኪታ ጸብጻብ ዘርጊሓ ዘላ ስዊዘርላንዳዊት ማዕከን 20 ሚን ዘርጊሓቶ ኣብ ዘላ ጸብጻብ፣ ኣብ ዩኒቨርሲቲ ዙሪክ ፕሮፌሰር ቅዋማውን ምሕደራውን ሕጊ ኡርስ ሳክሰር፣ ብመሰረት ኣብ ቅዋም እታ ሃገር ዝጸደቐ መሰል ሓሳባትካ ብናጻ ናይ ምግላጽ፣ ዝኾነ ምትእኻብ ስቕ ኢልካ ክትእግዶ ኣይከኣልን እዩ። ኣብቲ ፖለቲካዊ ምትእኻብ ከኣ ዝኾነ ናዕቢ ከየጋጥም ሓላፍነት ናይዚ መንግስቲ እዩ። ይኹን እምበር ኣብ ትሕቲ ቅዋም እውን ውሕስነቱ ዘይተረጋገጸ ምትእኻብ ክእገድ ዝፈቅድ ሕጊ ኣሎ ክብል እንከሎ፣ እታ ማዕከን ምስኦም ቃለ መሕትት ዝገበረት ብዙሓት ንስደተኛታት ደገፍቲ ዝኾኑ የማናዊ ክንፊ ፖለቲካ ዝኽተሉ ፖለቲከኛታት ከይተረፉ ከምዚ ዓይነት ናዕቢ ክረኣየሎም ዝኽእሉ ፍጻመታት ክውገዱ ኣለዎም ዝብል ርእይቶ ከም ዝሃቡ እዛ ማዕከን ጽሒፋ ኣላ። ኣባል ሶሻል ዴሞክራቲክ ፓርቲ ዝኾነ ፋብያን ሞሊና ነዛ ማዕከን ኣብ ዝሃቦ ሓበሬታ፣ ደገፍቲ ናይቲ ኣብ ኤርትራ ዘሎ መሪሕነት ዘዳልዎ መደባት ምእጋድ እቲ ቅኑዕ ክግበር ዘለዎ ነገር እዩ። ዘጋጥም ዘሎ ሓደጋታት ናዕቢ ንኸምዚ ዝኣመሰለ ስጉምታት እነመኽንየሉ ደረጃ በጺሕና ኣለና ክብል እንከሎ፣ ብዙሓት ተኸተልቲ ጸጋማዊ ክንፊ ፖለቲካ ዝኾነ ፖለቲከኛታት ድማ ካብቲ ኣብ ሃገርካ ዘሎ ግጭት ሃዲምካ ኣብታ ተእንገደካ ሃገር ምሳኻ ሒዝካዮ መጺኻ ኣብኡ ክትቃለሰሉ ኣይትኽእልን ኢኻ ድሕሪ ምባል፣ ዝበዝሑ ካብቶም እዛ ማዕከን ቃለ መሕትት ዘካየደትሎም ተኸተልቲ ጸጋማዊ ክንፊ ፖለቲካ ዝኾነ ፖለቲከኛታት ደገፍቲ ናይቲ ኣብ ኤርትራ ዘሎ መሪሕነት ካብ ስዊዘርላንድ ክወጹ ይደልዩ ምህላዎም እዮም ተዛሪቦም። ኣባል ሃገራዊ ቤት ምኽሪ ዙሪክ ዝኾነ ቤንጃሚን ፊሸር ብወገኑ፣ ሚኒስተር ወጻኢ ጉዳያት ስዊዘርላንድ ኢግናዚዮ ካሲስ ነቲ ዘሎ ናይ ኤርትራውያን ጉዳይ ብቕልጡፍ ክፈትሖ ጻውዒት ድሕሪ ምቕራብ፣ ንሱ ኣብ ዘረብኡ፣ ካሲስ ትኽ ኢሉ ነፋሪት ተሰቒሉ ናብ ኤርትራ ከይዱ ንዲክታቶር ኤርትራ ኢሳያስ ኣፈወርቂ ህዝቡ ክወስድ ከእምኖ ኣለዎ እዩ ኢሉ። ንሱ ኣብ መግለጺኡ ወሲኹ፣ እቲ ሓደ ጸገም ዝኸውን ግን ኤርትራ ብግዴታ ዝምለሱ ዜጋታታ ኣይትቕበልን እያ። ስለዚ ዜጋታታ ክትወስድ ምስኣ ዝግበር ዝርርብ እንካን ሃባን ክኸውን ኣለዎ። እዚ ንዓይ ብሩህ እዩ። እዚ ኸኣ እንድሕር ደሊኻዮ ክግበር ይኽእል እዩ ብምባል፣ ሚኒስተር ወጻኢ ጉዳያት ስዊዘርላንድ ናብ ኤርትራ ከይዱ ንሰብ መዚ ኤርትራ ዜጋታቶም ንኽወስዱ ንኸእምኖም እዩ ጻውዒት ኣቕሪቡ ዘሎ። ፕሬዚደንት ኣሜሪካ ጆ ባይደን ብሰሉስ ኣብ ዝተኸፍተ መበል 78 ዋዕላ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ፣ መራሕቲ ሃገራት ኣንጻር ሩስያ ዝተረረ ዓለማዊ መርገጺ ክወስዱ ጸዊዑ። ፕሬዚደንት ኣሜሪካ ጆ ባይደን ኣብ መደረኡ፣ ዓለም ንመራሒ ሩስያ ንጹር መልእኽቲ ክትሰደሉ ኣለዋ ክብል እንከሎ፣ ሃገሩ ኣብ ባንኪ ዓለም ዘለዋ ተራ ንምዕባይ፣ ኣሜሪካ ነቲ ባንኪ ተወሳኺ 25 ቢልዮን ዶላር ክትስልዕ ንኮንግረስ ትእዛዝ ከም ዘመሓላለፈ እውን ገሊጹ። ፕሬዚደንት ኣሜሪካ ጆ ባይደን ኣብቲ ሓፈሻዊ ባይቶ ብተወሳኺ፣ ሃገራት ኣሰር ኬንያ ተኸቲለን ነታ ብጸጥታዊ ቅልውላው እትሳቐ ዘላ ሃይቲ ሓገዘን ከበርክታ ጻውዒት እዩ ኣቕሪቡ። ባይደን ብዛዕባ ሃይቲ ኣብ ዝሃቦ መግለጺ፣ ህዝቢ ሃይቲ ካብዚ ንላዕሊ ክጽበ ኣይክእልን እዩ ክብል፣ ባይቶ ጸጥታ እውን ነዚ ተልእኾ ክቕልሶን ክከታተሎን ጻውዒት ኣቕሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።